ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ባዶ መዓልቲ ሓቢርና እንሪኦ ኣርእስቲ ጽዋዓ ኣምላኽን ንእግዚኣብሔር ምግልጋልን ዝብል ሓሳብ እዩ። ሃሌሉያ። ጽዋዓ ኣምላኽን ንእግዚኣብሔር ምግልጋልን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ኩሉ ዝኽእል ኣምላኽ እዩ። ኤልሻዳይ እዩ። ኣብ ኩሉ ዝርከብ ኣምላኽ እዩ። ዓብዪ ኣምላኽ እዩ። ሃሌሉያ። ግና ምስዚ ኩሉ ዕቤቱ፣ ምስዚ ኩሉ ከኣልነቱ ኣብ ምድሪ ክሰርሕ እንከሎ ግን ምስ ሰባት ኮይኑ ክዓይ ዝደሊ። ክብሪ ንኣምላኽ ይኹን። እዚ ናይ እግዚኣብሔር ስራሕ፣ ዘደንቕ ስራሕ ናይ እግዚኣብሔር ስራሕ እዩ። ክብሪ ንኣምላኽ ይኹን። ሃዋርያ ጳውሎስ እንታይ ኢሉ? "ንሕና መተዓየይቲ ኣምላኽ ኢና፣ ንስኻትኩም ድማ ግራት ኣምላኽ ኢኹም።" ስለዚ እግዚኣብሔር ኣብ ምድሪ ክሰርሕ ከሎ ብኣይ ብኣኻ ገይሩ እዩ ክሰርሕ ዝደሊ። በቶም ብክርስቶስ ኢየሱስ ብወዱ ዝተወለዱ፣ ዳግም ዝተወለዱ ብኣና ገይሩ እዩ ክሰርሕ ዝደሊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እግዚኣብሔር ይጽውዕ። እግዚኣብሔር ይጽውዕ። እቲ ዝጽውዕ እግዚኣብሔር እዩ። እግዚኣብሔር ንዕዮ ይፈሊ። እግዚኣብሔር ናብ ዝደለዮ ዕዮ ድማ ንሰባት ይልእኽ እዩ ማለት እዩ። ክብሪ ንኣምላኽ ይኹን። ስለዚ ተለኣኺ እንድሕር ኣሎ፣ ለኣኺ ድማ ኣሎ። ጸዋዒ እግዚኣብሔር እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ሓደ ካብቲ ባህሪኡ እሙን ኣምላኽ እዩ። ቀዳማይ ተሰሎንቄ 5:24 እንታይ ይብል? "እቲ ዝጸውዓኩም ዘሎ እሙን እዩ፣ ንሱ ድማ ክገብሮ እዩ።" እቲ ዝጽውዓኩም ዘሎ እሙን እዩ፣ ንሱ ድማ ክገብሮ እዩ። እቲ ዝጽውዓና ዘሎ ኣምላኽ እንታይ እዩ? እሙን እዩ። ኢየሱስ ጎይታ እዩ። ጸዋዒና እሙን እዩ። እስከ እቲ ዝጸውዓኒ እሙን እዩ። ኢየሱስ ጎይታ እዩ። እግዚኣብሔር ኣምላኽ ካብ ናይ ዘለኣለም ሓጢኣት ብደም ኢየሱስ ሓጺቡ ናይ ዘለኣለም ህይወት ከም ዝህበና እሙን እዩ። ህይወት ከም ዝሃበና ብወዱ እግዚኣብሔር እሙን እዩ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ኣብ ቃሉ እሙን እዩ። እግዚኣብሔር ዝበሎ ዝገብር ኣምላኽ እዩ። ክብሪ ንኣምላኽ ይኹን። ካብ ቃል ኣምላኽ ዮታ ካብ ትሓልፍሲ ሰማይን መሬትን ክኸይድ ይቐልል ኢሉ ናይ እግዚኣብሔር ቃል። ክብሪ ንኣምላኽ ይኹን። ስለዚ እቲ ዝጸውዓኒ ኣምላኽ እሙን እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ሃሌሉያ። ብኻልኣይ ደረጃ ንሪኦ ድማ እግዚኣብሔር ቅዱስ እዩ። እግዚኣብሔር ቅዱስ እዩ። ቀዳማይ ጴጥሮስ 1:15 እንድሕር ርኢና፣ "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም እውን ብኹሉ ንብረትኩም ቅዱሳን ኩኑ። ክብሪ ንኣምላኽ ይኹን። ምኽንያቱ ኩሉ ግዜ ዝጽዋዕ ኣሎ ኢልና፣ ዝለኣኽ ኣሎ ኢልና፣ ዝዓዪ ኣሎ ኢልና። ሕጂ እቲ ዝለኣኽ፣ እቲ ዝዓዪ ባህሪ ናይቲ ለኣኺኡ፣ ባህሪ መንነት ናይቲ ለኣኺኡ ኣጸቢቑ ክርድኦ ክእል ኣሎ። እግዚኣብሔር እሙን እንተኾይኑ፣ ኣብ ዕዮ ክልእኸካ ከሎ፣ ኣብ ከኣልነቱን ኣብ ተኣማምነቱን ኣሚንካ ትዓርፍ። ኢየሱስ ጎይታ እዩ። እግዚኣብሔር ቅዱስ እንተኾይኑ፣ ንሕና ድማ ክንቅደስ ይደልየና እግዚኣብሔር ማለት እዩ። ከምቲ ዝጸውዓኩም ቅዱስ ዝኾነ፣ ንስኻትኩም ድማ ቅዱሳን ኩኑ። ክብሪ ንኣምላኽ ይኹን። ብዘይ ቅድስና ንእግዚኣብሔር ክሪኦ ዝኽእል ወላ ሓደ የለን ኢሉ ቃል ኣምላኽ። ስለዚ ቅድስና ኣገዳሲ እዩ። ክብሪ ንኣምላኽ ይኹን። እታ ቅድስና ኣብ ካልእ ሓሳብ ከም ንሪኣ ድማ፣ ከምቲ ዝጸውዓኩም ፍጹም ዝኾነ ንስኻትኩም ፍጹማን ኩኑ ይብል ማለት እዩ። ክብሪ ንኣምላኽ ይኹን። እዚ ቅድስና ናይ ልቢ ቅድስና እዩ። ናይ ብኣእምሮ ምቕዳስ፣ ብሓሳብካ ምቕዳስ፣ ብኹሉ እንትናኻ፣ ብኹሉ ንብረትካ ንእግዚኣብሔር ዝተፈለኻ ምዃን ማለት እዩ። ምፍላይ ማለት እዩ። ንዕዮ እግዚኣብሔር፣ ንእግዚኣብሔር ስራሕ ብኹሉ ካብ ህይወትካ እስካብ ንብረትካ ዘሎ ንእግዚኣብሔር ዝተፈለየ ህይወት ክህልወካ እግዚኣብሔር ይደሊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ናብ ምስሊ ወዱ ናብ ምልኣት ክንመስል ኣኣብ ጽባሕ እናተቐደስና ክንከይድ እግዚኣብሔር ይደሊ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣምላኽና ቅዱስ እዩ። እቲ ዝጸውዓና ቅዱስ እዩ። ከነገልግሎ ከለና ብቅድስና እዩ። ክብሪ ንኣምላኽ ይኹን። ኢየሱስ ጎይታ። ሮሜ 4:17 ኣብኡ እንታይ ዝብል ሓሳብ ኣሎ? ንምዉታን ዘተንስኦም ነቲ ዘየለ እውን ከም ህልው ገይሩ ዝጽውዕ ኣምላኽ። ንምዉታት ዘተንስኦም፣ ንምዉታት ህይወት ዝቦም፣ ነቲ ዘየለ እውን ከም ህልው ገይሩ ዝጽውዕ ኣምላኽ ኢና ነምልኽ። ክብሪ ንኣምላኽ ይኹን። ሳራን ኣብርሃምን ኣብቲ ቆልዓ ክወልድሉ ዘይክእሉ ዕድመ በቲ ናይ ሰብ ኣብ ዝበጽሕሉ ደረጃ፣ እግዚኣብሔር ግና ኣቦ ብዙሓት ክገብረካ እየ ኢልዎ። ዝረአ ነገር ዘየለ ከሎ፣ ናይ ሳራ ማህፀን ሙት እንከሎ፣ እግዚኣብሔር ግና ኣቦ ብዙሓት ክገብረካ እየ ኢልዎ። ክብሪ ንኣምላኽ ይኹን። ስለዚ ነቲ ሙት ነገር፣ ነቲ ናይ ሳራ ማህፀን ሙት ክፈርስ ዘይክእል ነገር በቲ ናይ ሰብ፣ እግዚኣብሔር ድማ እንታይ ንዕኡ ከብዝሖ እዩ። ክብሪ ንኣምላኽ ይኹን። ነቲ ዘየለ ናብ ህልው ዘምጽእ፣ ንዝሞተ ኸዓ ህይወት ዝህብ እግዚኣብሔር ኣምላኽ ኢና ነምልኽ። ክብሪ ንኣምላኽ ይኹን። ኢየሱስ ክርስቶስ ንኣልኣዛር ክሳዕ ዝመውት ኣብታ ዝነበራ ቦታ ከይተንቀሳቐሰ፣ እቲ ትፈትዎ ሞይቱ ኣሎ ምስ በልዎ፣ ሕጂ ወዲ ኣምላኽ ከበረ ኢሉ ኸይዱ። ክብሪ ንኣምላኽ ይኹን። ራብዕቲ ዝገበረ ሬሳ፣ ዝጨነወ፣ ዝመሽመሸ፣ ኢየሱስ ክርስቶስ ብሓንቲ ቃል፣ ሓንቲ ቃል ተዛረብ ክብሉና ጸኒሖም መዘምራን። ክብሪ ንኣምላኽ ይኹን። ኣልኣዛር ውጻእ ምስ በሎ ከም ዝወፀ፣ ነቲ ዘየለ ከም ህልው ገይሩ ዝጽውዕ፣ ነቲ ዝሞተ ነገር ህያው ዝገብር ኣምላኽ ኢና ነምልኽ። ክብሪ ንኣምላኽ ይኹን። እስከ ክብሪ እልልታ ነዚ ኣምላኽ። ኢየሱስ ጎይታ። ሃሌሉያ። ክብሪ ንኣምላኽ ይኹን። በዓል እግዚኣብሔር ዝጽውዕ ኣምላኽ፣ ንዕዮ ዝፈሊ ኣምላኽ፣ ዝልእኽ ኣምላኽ ካብ ኮነ፣ እግዚኣብሔር ድማ ንወዲ ሰብ ተቐዳሚቲ ዝደልዮ ናይ ወንጌል ጻውዒት እዩ። ናይ ምድሓን ጻውዒት እዩ። ኩሉ ሰብ ክድሕን እግዚኣብሔር ይደሊ። እቲ ጻውዒት ንኩሉ ሰብ እዩ። ንኩሉ ሓጎስ ዝኸውን ብስራት ነበስረኩም ኣለና ኢሎም መላእኽቲ ነቶም ጓሶት ከበስርዎም ከለዉ፣ ንኩሉ ዝኸውን ሓጎስ። ማርቆስ 16:15 እንድሕር ርኢና ድማ፣ በሎም ድማ፣ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹ ኢልዎ። ናብ ኩሉ ፍጥረት ኪዱ፣ ናብ ኩሉ ዓለም ኪዱ፣ ንብዘሎ ፍጥረት ድማ ወንጌል ስበኹ። ክብሪ ንኣምላኽ ይኹን። ምስ ኣብ ማቴዎስ 28:19፣ 19:20 ዘሎ ማለት እዩ። ናብ ኩሉ ዓለም ኪዱ። እቲ ጻውዒት ናይ ወንጌል፣ ሓይሊ ወንጌል ንኩሉ ሰብ ንምድሓን፣ ሓይሊ ኣምላኽ ንምድሓን ንኩሉ ሰብ። ክብሪ ንኣምላኽ ይኹን። ኣቱም ትጽዕሩ ጾር ዝኸበደኩም፣ ኣነ ክዕርፈኩም ናባይ ንዑ። ጎይታና የሱስ ክርስቶስ ጾር ኣሎ፣ ጾር ባርነት ኣሎ፣ ጾር ሓጢኣት ኣሎ። ኣነ ክዕርፈኩም ግና ናባይ ንዑ ይጽውዕ እዩ ዘሎ ጎይታ። ሓጢኣት ኣብ ዓርቁት ባርነት እዩ ዝቆርነካ። ስለዚ ካብቲ ሓጢኣትኩም ከናግፈኩም ዝኽእል፣ ክዕርፈኩም ዝኽእል ኣነ እየ ይብል ጎይታ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እታ ሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውፃኩም እያ ኢልዎ ንኣይሁዳውያን፣ ነቶም ፈሪሳውያን ማለት እዩ። ሓቂ እንታይ እያ? ንሕናሲ፣ ደቂ ኣብርሃም ኢና፣ ባሮት ኮይንና ዝተገዛእናዮ ድማ የብልና። ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ እንታይ እዩ? ባርያ ሓጢኣት እዩ። ሓጢኣት ዝገብር ዘበለ ባርያ ሓጢኣት እዩ። ስለዚ ናብ ጎይታ ምስ መጸ ግና ህይወት ይረክብ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ እቲ ቀዳማይ ናይ ወንጌል ጻውዒት፣ ናይ ምድሓን ጻውዒት እግዚኣብሔር ንኹሉ ሰብ ይጽውዕ። ጎይታና የሱስ ክርስቶስ ክዛረብ እንታይ ኢሉ? ጽዋዓትሲ ብዙሓት እዮም፣ ሕሩያት ግና ሒደት እዮም። ጻውዒት ንኹሉ እዩ። እቲ ዝሕረ ግና ሒደት እዩ። እቲ ሕሩይ ዝበሃል ነቲ ቃል ወንጌል ምስ ሰምዐ ዝቕበሎ፣ ነቲ ቃልሲ ቫልዩ ዝህቦ፣ ከምኡ ድዩ እዚ ቃል ዝብል ኢሉ ዝመራመሮ፣ እግዚኣብሔር ድማ ልቡ ይኸፍተሉ። ስለዚ ጽዋዓት ብዙሓት እዮም፣ ሕሩያት ግና ሒደት። ወንጌል ይስበኽ ኣሎ፣ ሳላ ኔትወርክ፣ ኣብ ፌስቡክ ብደይ ስበኾ ነገር የለን፣ ዳርጋ ኩሉ ዓለም ማለት እዩ። ግን እቶም ሕሩያት ነቲ ቃል ሰሚዖም ዝቕበልዎ ግና ውሑዳት እዮም። ክብሪ ንኣምላኽ ይኹን። ጳውሎስ ኣብ ግብሪ ሃዋርያት ክሰብኩ እንከለዉ ሲ ሊድያ ትበሃል ነተን ኣንስቲ ኣብቲ ሩባ ዝነበራ ሰብክወን ምስ ጀመሩ፣ ሊድያ ትበሃል በዓል ትያትራ ሸያጢት ቀይሕ ሃሪ ኣብኡ ነበረት። ክብሪ ንኣምላኽ ይኹን። ጳውሎስ ክሰብኽ ከሎ ሊድያ ናብቲ ዝብሎ ዝነበረ እንታይ ጽን ትብል ነይራ። ጊደ ሊድያ ናብቲ ስብከት፣ ነቲ ስብከት ቫልዩ ሂባቶ፣ ነቲ ስብከት ክብረት ሂባቶ፣ ጽን ኢላ ክትሰምዕ ጀሚራ። ናብቲ ጳውሎስ ዝብሎ ዝነበረ ጽን ኢላ ትሰምዕ ነይራ። እግዚኣብሔር ድማ ልባ ከፈተላ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ምስ ሊድያ ዝሰምዑ ብዙሓት ዶ ነይሮም? ብዙሓት ኣንስቲ ነይረን። ቃል ኣምላኽ ከም ዝነግረና ማለት እዩ። እኩባት ኣንስቲ ነይረን። ግን ሊድያ ግን ጽን ኢላ ትሰምዕ ነይራ ናብቲ ጳውሎስ ዝብሎ ዝነበረ። ክብሪ ንኣምላኽ ይኹን። ስለዚ እግዚኣብሔር ድማ ልባ ከፈተላ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ነቲ ቃል፣ ቃል ኣምላኽ እኮ ይስበኽ እዩ። ወንጌል እኮ ብዝኸድናዮ ንሰብኽ ኢና። ግን ነቲ ቃል ቫልዩ ዝህቦ፣ ጽን ዝብሎ፣ ከምኡ እንተኾይኑ ኢሉ ዝመራምሮ ሲ እቲ ቃል ኣብኡ ይሰርሕ እዩ። የስርጽ፣ ናብ ምድሓን ይመጽእ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሕሩይ ስለ ዝኾንኩ እግዚኣብሔር ስሙ ይባረኽ። ሕሩያት ስለ ዝኾንኩም እግዚኣብሔር ስሙ ይባረኽ። እግዚኣብሔር ስለ ዝፈተው፣ ኣልባባትና ስለ ዝኸፈቶ ኢና፣ ስለ ተመረጽና ኢና ኣብዚ ዘለና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ስለዚ ጽን ምባል ዋጋ ኣለዎ። ንቓል ኣምላኽ ምስትንታን፣ ንቓል ኣምላኽ ቫልዩ ምሃብ ዓስቢ ኣለዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሳልሳይ ደረጃ እንሪኦ፣ እግዚኣብሔር ኣምላኽ ድማ ንወንጌል፣ ንኣገልግሎት ይጽውዕ። ክብሪ ንኣምላኽ ይኹን። ንኣገልግሎት ይጽውዕ እዩ። ኢየሱስ ጎይታ እዩ። ጊደውን እንድሕር ርኢናዮ፣ ብዙሓት ናይ ኣምላኽ ሰባት ኣለዉ፣ ብእግዚኣብሔር ዝተጸውዑ፣ ንትምህርትና ብዙሕ ነገር ክምህሩና ዝኽእሉ፣ ግን ውሑዳት ሰባት ወሲድና ሎማዓንቲ ክንርኢ ኢና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ጊደውን ክንርኢ ኢና። መሳፍንቲ ምዕራፍ 6፣ ኩላታ ምዕራፍ ኣብኣ ተሪእናያ ናይ ጊደውን ኢና ትነግረና ማለት እዩ። ኢየሱስ ጎይታ እዩ። መጽሓፍ መሳፍንቲ መጽሓፍ ናይ ውድቀት እዩ። ህዝቢ ኣምላኽ፣ ህዝቢ እስራኤል ካብ እግዚኣብሔር ዝዓለውሉ፣ ብብዝሒ ዝዓለውሉ መጽሓፍ እዩ። መጽሓፍ ኢያሱ ናይ ዓወት መጽሓፍ እዩ። መጽሓፍ መሳፍንቲ ድማ ናይ ውድቀት መጽሓፍ እዩ። ኣብኡ ኩሉ ግዜ ተሪእናዮ፣ እስራኤላውያን በደል ይገብሩ፣ ንኻልኦት ኣምላኽ የምልኹ፣ እግዚኣብሔር የሕሊፉ ይህቦም፣ ይምለሱ፣ ይጽልዩ ናብ እግዚኣብሔር፣ እግዚኣብሔር ከኣ ዘድሕን መስፍን የተንስኣሎም። ክብሪ ንኣምላኽ ይኹን። ክጅምር ከሎ ምዕራፍ 6፣ መሳፍንቲ 6፣ እግዚኣብሔር ድማ፣ ህዝቢ እስራኤል ድማ እንታይ ክፉእ ገበሩ? ኣብ ቅድሚ እግዚኣብሔር ሲ እንታይ ገበሩ? ክፉእ ገበሩ። ንበዓል ኣምለኹ። ስለዚ እግዚኣብሔር ድማ ኣሕሊፉ ሂብዎ። ናብ ሚድያናውያን 7 ዓመት የሕሊፉ ሂብዎ። ተመሊሶም ክጽልዩ ከለዉ እስራኤላውያን፣ "ወ ጎይታ የለኻን ዲኻ?" ምስ በሉ፣ እግዚኣብሔር ድማ ንምድሓኖም ዝኸውን መስፍን ኣተሲኡሎም። መን እዩ? ጊደዎን። ጊደዎን ኩሉ ግዜ ሕቶ ነይርዎ። ኩሉ ግዜ ዝሓቶ ሕቶ ነይርዎ። ኣምላኽ ኣቦታትና ሲ ብዙሕ ትምህርትን ተኣምራትን ይገብር ነይሩ። ካብ ግብፂ ብሓያል ኢድ ኣውፂዎም። ብዙሕ ነገር ትምህርትን ተኣምራት እናገበረ ኣውፂዎም። ኣበይ ደኣ ኣሎ ሕጂ ደኣ? ሕጂ ደኣ እንታይ ደኣ? ኣምላኽ ሲ ናይ ቅድም እምበር ናይ ሕጂ ይኮነን ክሳዕ ዝብል ሲ የሰላስል ነይሩ። ግን እቲ ዝረኸቦ እኽሊ ማለት እዩ ስርናይ፣ እቶም ሚድያናውያን መፂኦም ምህርቲ ክእክቡ ከለዉ መፂኦም ስለ ዝወስድሎም ዝነበሩ፣ እሱ እንታይ ይገብር ኢና ንሪኦ? ስርናይ ወሲዱ ኣብ መፅሞቕ ወይኒ እንታይ ክገብር ክዘብጥ ከሎ ናይ እግዚኣብሔር መልኣኽ ክራኸቦ ከሎ ኢና ንሪኦ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጊደዎን ንነብሱ ክሪኣ ከሎ ከም ፈራሕ ኮይኑ ይሪኣ ነይሩ። ምኽንያቱ ኣብ ሓደ በዓቲ ኮይኑ እዩ፣ ካብ ሚድያናውያን ተሓቢኡ እዩ ስርናይ ዝዘብጥ ዘሎ። ናይ እግዚኣብሔር መልኣኽ ግና ኣታ ሓያል ጅግና፣ እግዚኣብሔር ምሳኻ እዩ እሞ ኣይትፍራሕ ክብሎ ከሎ፣ ክብሪ ንኣምላኽ ይኹን። ከምቲ እስኻ ትሪኣ ንነብስኻ ኣይኮነን። እግዚኣብሔር ኣባና ብጣዕሚ ብክርስቶስ ኢየሱስ ኣኽቢርና እዩ። ናይ ምርዳእና ጉዳይ እንተደይ ኮይኑ፣ እግዚኣብሔር ሲ እቲ ዝዓበየ ነገር ሲ ወዱ ይሕሊፉ ሂብና እዩ። ክብሪ ንኣምላኽ ይኹን። ኣታ ሓያል ጅግና፣ ኢየሱስ ጎይታ እዩ። ክብሪ ንኣምላኽ ይኹን። ብክርስቶስ ዝኾነ ሓያል ጅግና እዩ ዝኾነ። እቲ ጅግንነት ናትና ዘይኮነ ናይ ክርስቶስ ጅግንነት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። እምበኣር እግዚኣብሔር ንጊደዎን ክልእኾ ከሎ ኢና ንርኢ ማለት እዩ። ንዓ ክልእኸካ እየ። ንእስራኤላውያን ካብ ሜድያናውያን እንታይ ክትገብሮም ኢኻ? ሓራ ከተውፅኦም ኢኻ። እግዚኣብሔር ዝብሎ ዘሎ ኣብ ቅልጽሙ ተኣማሚኑ፣ ኣብ ጸጉኡ ተኣማሚኑ፣ ኣብ ሓይሉ ተኣማሚኑ፣ ኣብ ብርትዑ ተኣማሚኑ ይልእኾ ኣሎ ንጊደዎን። ጊደዎን ድማ ኣብ ክእለቱ ይርኢ ኣሎ። ኣነ ካብ ዓሌት ምናሴ እቲ ድኻ እዩ፣ ካብ ቤተሰበይ ከዓ እቲ ንእሽተይ እየ። ኣነስ መን እየ ንህዝቢ እስራኤል ዘውፅእ ኢሉ ናብ ገዛእ ርእሱ ክጥምት ከሎ ኢና ንርኢ። ክብሪ ንኣምላኽ ይኹን። እግዚኣብሔር ግን ክልእኸካ ከሎ ሓይሊ ሂቡ፣ ሓይሊ ዕጢቑ፣ መንፈስ ዕጢቑ እዩ ዝልእኸካ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። እግዚኣብሔር ንእስራኤላውያን ብጊደዎን ገይሩ ከውፅኦም ከሎ ኢና ንርኢ። ክብሪ ንኣምላኽ ይኹን። ሃሌሉያ። ስለዚ ዝኾነ ነገር ናብ ኣገልግሎት ይኹን፣ እግዚኣብሔር ክፅውዓና ከሎ፣ ድምፂ ክንሰምዕ ከለና፣ ክንገረና ከሎ፣ ኣብ ከኣልነትና ክንርኢ የብልና። ኣብ ናትና ብርትዐ ክንርኢ የብልና። እቲ ዝፀውዓካ እሙን ኣምላኽ እዩ። ጥራይ እግዚኣብሔር ከም ዝፀውዓካ ኣረጋግፅ። ተቢዕኻ እግዚኣብሔር ረድኣየ እዩ ክንብል ይግባኣና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሙሴ ተሪእናዮ ኣብ ዘጸኣት 3፣ ዘጸኣት 3 ካብ 3 ክሳብ 4 ዘሎ ክብሪ ንኣምላኽ ይኹን። ሙሴ ኸዓ እዚ ዓቢ ትርኢት እዚ፣ እዛ ቁጥቋጥ ከመይ ኢላ ሞኽ ከም ዘይትብል ደኣ ከይደ ክርኢ በለ። እግዚኣብሔር ድማ ክርኢ ከም ዝቐረበ ምስ ረኣየ፣ ኣምላኽ ካብ ማእከል እታ ቁጥቋጥ "ሙሴ፣ ሙሴ" ኢሉ ጸውዖ። ንሱ ድማ "እኔኹ" በለ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ንሙሴ ኣብ ዘይተጸበዮ ኣብ ጉስነት ከሎ ኣብ ተስፋ ዝቆረጸሉ ይመስለኒ እግዚኣብሔር ክረኣዮ ከሎ ኢና ንርኢ። እግዚኣብሔር ብመንፈሱ እዩ ዝግልገል። ኣብ ብርትዕን ኣብ ዘይብርትዕን ናይ ሰባት ዘይኮነ፣ ኣሽንኳይ ደኣ ኣብ ብዙሕ ግዜ ክንርኢ ከለና ነቶም ድኹማት ዝጠቕሙ ዘይመስሉ ብኦም እግዚኣብሔር ክጥቀም ከሎ ኢና ንርኢ። ክብሪ ንኣምላኽ ይኹን። እግዚኣብሔር ንሙሴ ክጽውዖ ከሎ ክልእኸካ ንእስራኤላውያን ካብ ኢድ ግብፃውያን ሓራ ክተውፅኦም ክልእኸካ ምስ በሎ፣ ሙሴ ከዓ ልክዕ ከም ናይ ጊደዎን ናቱ ዝኾነ ክሳእ እዩ ተዛሪቡ ማለት እዩ። ናቱ ዝኾነ ሽግር እዩ ተዛሪቡ። ሙሴ ክሪኣ ከሎ ገዛ ርእሱ በቲ ናይ ኣምላኽ ሓይሊ ዘይኮነሲ በቲ ናቱ ክእለት እዩ። ክብሪ ንኣምላኽ ይኹን። ሙሴ ቅንኣት ነይርዎ። ንእስራኤላውያን ሓራ ከውፅኦም ቅንኣት ነይርዎ። ቅድሚ 40 ዓመት ማለት እዩ ሙሴ ወፂኡ ክዛወር ከሎ ክልተ፣ ኖ፣ ሓደ ግብፃዊ ነቲ እስራኤላዊ፣ ነቲ ዕብራዊ ከባስጭዎ ከሎ ሙሴ ቁሊሕ ቁሊሕ ኢሉ እታ ትከኣሎ ገይሩ እዩ። ነቲ ግብፃዊ ቀቲሉ ማለት እዩ፣ ነቲ እስራኤላዊ እንታይ ገይርዎ? ኣድሒንዎ እዩ። ስለዚ ብናቱ ሓይሊ ፈቲኑ እዩ ሙሴ። ክብሪ ንኣምላኽ ይኹን። ስለዚ ቃል እዚኣ ሙሴ ካብ ቤት ፈርዖን እንታይ ኮይኑ? ተሰጊሩ፣ ሃዲሙ። ስለዚ ሙሴ 40 ዓመት ኣብ ቤት ፈርዖን ተቐሚጡ፣ 40 ዓመት ኣብ ጉስነት። ኣብዚ 40 ዓመት ግን ናይ የትሮ ኣባጊዕ እናጓሰየ እዩ ዝነብር ዘሎ። ምናልባት በጊዕ ምጉሳይ ማለት ብእስራኤላውያን ጽቡቕ እኳ እንተኾነ፣ ብግብፃውያን ግን ሓደ ፍንፉን እዩ ነገር እዩ ዝረአ ነይሩ ማለት እዩ። ስለዚ ኣብዚ ሰዓት እዚ እግዚኣብሔር ሙሴ ሲ ኣብቲ ራእዩ ሲ 40 ዓመት ካብቲ ፍንሕንሕ ዝብለሉ ዝነበረ 40 ዓመት ኣብ በረኻ ምስ ተሓሰየ እዩ ዘለዎ ኩሉ ነገር ምስ ወደ እግዚኣብሔር ዝራኸቦ። ኣብዚ ሰዓት እዚ እግዚኣብሔር ንህዝበይ እስራኤል ከተውፅኦም ክልእኸካ ዝብሎ ዘሎ። ሙሴ ብዙሕ ነገር ዝተሓለሎ ነገር ክህሉ ይኽእል ይኸውን። እግዚኣብሔር ግና ኣነ ምሳኸ እየ ክብሎ ከሎ ኢና ንርኢ። ክብሪ ንኣምላኽ ይኹን። ስለዚ ሙሴ ምኽንያት ይምፅኡ። መን ይልእኽኒ እንተበሉንስ መን ክብሎም እየ? እዚ ጽቡቕ ሕቶ እዩ። ጽቡቕ ሕቶ እዩ። ለኣኺኻ ምፍላጥ ሰናይ ነገር እዩ። መን ከም ዝለኣኸካ እንድሕር ፈሊጥካ ገጥ ኢኻ ትብል። ክብሪ ንኣምላኽ ይኹን። ግና ኸ ኣነ ወታ እየ፣ ወልታ እየ። ክዛረብ ዓቕሚ የብለይ፣ ክእለት የብለይ። ንሰብ ኣፍ ዝህቦ መን? ኣፍ ዝኾኖ መን? እዝኒ ዝህቦ መን? እዝኒ ዝኾኖ መን? ዓይኒ ዝህቦ መን? ዓይኒ ዝኾኖ መን? እግዚኣብሔር እዩ። ኣነ ደይኮንኩ። ስለዚ ምኽንያት ኣይትግበር። ወታእ ስለ ዝኾንካ ካብ መልኣኽ ዝኽልክለካ ወላ ሓደ ነገር የለን ክብሎ ከሎ እግዚኣብሔር ንርኢ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እሞ ንኻልእ ሰብ ዘይትልእኽ ከዓ ክብል ንሪኦ ከዓ ማለት እዩ። ንኻልእ ሰብ ዘይትልእኽ ክብል ንሪኦ። እግዚኣብሔር ድማ ክቁጣዕ ከሎ ኢና ንርኢ ማለት እዩ። ኣነ ምሳኻ ኣለኹ ኢልዎ ሙሴ ኣየበለን። ግና ኣሮን ተሓውኻ ንፉዕ ተዛራቢ ምዃኑ እፈልጥ ኣለኹ። ኣነ ኣብ ሓውኻ ኣሮን ኣባኻ ከንብር እየ። ስለዚ ንፈርዖን ክትዛረብዎ ኢኹም። ክብሪ ንኣምላኽ ይኹን። ስለዚ እግዚኣብሔር ኣብ ዕላምኡ ኣብ ሓሳቡ ድሕር ዘይብል ኣምላኽ እዩ። እግዚኣብሔር እንድሕር ኢሉ ኢሉ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ብሓያል ኢድ ብጽንዕቲ ኢድ ድማ እስራኤላውያን እግዚኣብሔር ከድሕኖም ከሎ ኢና ንርኢ። ክብሪ ንኣምላኽ ይኹን። ስለዚ እግዚኣብሔር መዓስ ይጽውዓካ ኣይትፈልጥን ትከውን ትኽእል ኢኻ። ኣበይ ይጽውዓካ ኣይትፈልጥን ትከውን ትኽእል ኢኻ። ሃንደበት ክኾነካ ይኽእል ይኸውን እዩ። ምኽንያቱ እቲ ጻውዒት ንሙሴ ከም ንሪኦ ዘለና ሃንደበት እዩ። ንሙሴ ሃንደበት እምበር ንእግዚኣብሔር ሃንደበት ኣይኮነን። ክብሪ ንኣምላኽ ይኹን። ኣብ እግዚኣብሔር ምዱብ እዩ። ኣብ ሙሴ ግና ምስ ተዳኸመ ወዲ 80 ዓመት ምስ ኮነ እዩ ሃንደበት ዝኾነ ዘሎ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እግዚኣብሔር ተደልዩ ፍጡን ዝኾነ ንዕይኡ ይፈልየካ እዩ። ተደልዩ ድማ ቀስ እናበለ ከዓ ከም ናይ ሳሙኤል ከዓ ስራሕካ እዩ። ሳሙኤል ካብ ብንእሽቱ እንድሕር ርኢናዮ ኣዲኡ፣ ብክሳይ ሂባቶ ማለት እዩ። ናብ ቤት ኣምላኽ ኣወፍያቶ። ካብኡ ቀስ እናበለ ወላ ሓንቲ ዝፈልጦ ንእግዚኣብሔር ዝፈልጦ ኣይነበረን። ግን ብቅድስና ብንጽህና እግዚኣብሔር፣ ሳሙኤል ይኸይድ ነይሩ። ደቂ ኤሊ ድማ ብዙሕ ክፉእ ነገር ንእግዚኣብሔር ዘቆጥዕ ነገር ይገብሩ ነይሮም። ሳሙኤል ግን ንእግዚኣብሔር ኣይፈልጦን እዩ ነይሩ። ድምፂ እግዚኣብሔር ክሰምዕ ዝጀመረ ሳሙኤል ክልተ ግዜ ምስ ሰምዐ ኸማን ተደናጊሩ። ድሓር ኤሊ ምስ ነገሮ እዩ ባርያኻ ይሰምዕ ኣሎ ተዛረብ ምስ በሎ እዩ እግዚኣብሔር ከም ዝኾነ ፈሊጡ። ንዕዮ እግዚኣብሔር ከዓ ንሳሙኤል ቀስ እናበለ ካብ ብንእሽቱ እንዳዓለሞ፣ እንዳዓለሞ፣ እንዳዓለሞ ክሳብ ዓብዪ ነቢ ዝኸውን ዘረብኡ መሬት ጥብ እስካዕ ዘይትብል እግዚኣብሔር ቀስ እናበለ ኣላሚድዎ ማለት እዩ። ክብሪ ንኣምላኽ ይኹን። ስለዚ እቲ ጻውዒት ፍጡን ክኸውን ይኽእል እዩ፣ እንደገና ቀስ እናበለ ክኸውን ይኽእል እዩ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። ኤልሳዕ እንድሕር ርኢናዮ፣ ናይ ኤልሳዕ ነገር ኣብ ቀዳማይ ነገስት ንረኽቦ ኢና። 19፣ 19፣ 20። ክብሪ ንኣምላኽ ይኹን። ኤልሳዕ ሓንሳብ ሓንቲ መዓልቲ ነቢ ክኸውን ኢሉ ሓሲቡ፣ ዝፈልጥ ኮይኑ ኣይመስለካን። ምኽንያቱ 12 ጽምዲ ኣውዕር ገይሩ እንታይ ይገብር ነይሩ? ይሓርስ ነይሩ ማለት እዩ። ኤልሳዕ ትሕዝቶ ዝነበሮ ሃብታም ሰብ ከም ዝነብር፣ ብሕርሻ ከም ዝናበር ይርድኣካ ማለት እዩ። ክብሪ ንኣምላኽ ይኹን። ኤልያስ ነቲ ባርኖስ ምስ ተቐመጠሉ ሓንሳእ ጥራይ ቤተሰበይ ተፋኒ ክመጽእ እዩ፣ ሞታ ኢለካ እየ ምስ በሎ፣ ከይዱ ቤተሰቡ ተፋኒ። ናይ ኤልሳ ነገር ብጣዕሚ ዝገርም እዩ። ነቶም ክልተ ጽምዲ ወሲዱ በቲ ናቶም ናውቲ ኣብሲሉ ነቲ ህዝቢ እንታይ ገይርዎ? ኣብሊዕዎም። በቃ ንድሕሪት ዝብሎ የብለይን። እንቋዕ ጥራይ እግዚኣብሔር ጸዋዓኒ እምበር ንቕድሚት ብምሉእ ልበይ ንእግዚኣብሔር ከገልግል። ተመሊሱ ናብ ሕርሻ ከይሓርስ፣ ተመሊሱ ማሕረስ ከይረኣዮ ነቶም ኣብዑር እንታይ ገይርዎም? ሓሪዱ ነቶም ህዝቢ እንታይ ኢልዎም? ርዒልዎም። ጨካን ዝኾነ ውሳነ ወሲኑ ማለት እዩ። ኢየሱስ ጎይታ እዩ። ስለዚ ናብ ኣገልግሎት ክንኣቱ ከለና እግዚኣብሔር ክጽዋዓና ከሎ ከምዚ ዓይነት ውሳነ ክንውስድ ይግባኣና እዩ። ምኽንያቱ ንእግዚኣብሔር ኢና ነገልግል ዘለና፣ ንሰብ ኣይኮንና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ብምሉእ ልብና፣ ብኩሉ ሓሳብና፣ ብኩሉ እንትናና ንእግዚኣብሔር ከነገልግል ሰናይ ነገር እዩ። ኤልሳዕ ከምኡ እዩ ገይሩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ጳውሎስ እንድሕር ርኢናዮ ካብታ ጎይታና ኢየሱስ ክርስቶስ ብጸዳል ብርሃን ዝተራኸበሉ መዓልቲ ግብሪ ሃዋርያት 13 ካብ 1 ክሳብ 2 ዘሎ እንድሕር ርኢናዮ፣ ክብሪ ንኣምላኽ ይኹን። ኣብታ ኣብ ኣንጾኪያ ዝነበረት ማሕበር ከዓ ነቢያት መምሃራን ነበሩ። በራባስ ኔጌር ዝተባህለ ስምዖን፣ ሉክዮስ በዓል ቀሬኔን እቲ ምስ ሄሮዶስ በዓል ርባዕ ሽመት ዝዓየየ የማናይ ሳውልን። እቶም ንእግዚኣብሔር ከገልግሉ ክጸሙ ከለዉ ኸኣ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎ ዕዮ ፍለዩለይ በሎም። ክብሪ ንኣምላኽ ይኹን። ክጸሙን ክጽልዩን ከለዉ እታ ማሕበር ተኣኪባ ኸላ መንፈስ ቅዱስ ንበርናባስን ንጳውሎስን ነቲ ዝጸዋዕክዎ ዕዮ ፍለዩለይ ክብሎም ከሎ ኢና ንርኢ። ክብሪ ንኣምላኽ ይኹን። ካብዛ ሰዓት እዚኣ ንዕዮ ጳውሎስ ክፍለ ከሎ ኢና ንርኢ ማለት እዩ። ጳውሎስ ንዕዮ ወንጌል ዝተፈለየ ሰብ እኳ እንተኾነ፣ ግን ብቐዳምነት እቲ ዕዮ ወንጌል ናበይ እዩ? ናብ ኣህዛብ እዩ። ንኣህዛብ ሲ መምህሮም ከም ዝኾነ ይነግረና እዩ። ቀዳማይ ጢሞቴዎስ 2:7 መምህር ናይ ኣህዛብ ንምዃን እተሸምኩ ይብል ማለት እዩ። ክብሪ ንኣምላኽ ይኹን። ኣገልግሎቱ ከዓ ብፍሉይ ዝኾነ ብዘደንቕ ዝኾነ ጉይኡ ክውድእ ከሎ ጳውሎስ ኢና ንርኢ። ክብሪ ንኣምላኽ ይኹን። ስለዚ ንሕና ድማ እግዚኣብሔር ዝሃበና ኣገልግሎት ዕዮ ኣብኡ እሙናት ኮይንና ንእግዚኣብሔር ከነገልግል እግዚኣብሔር ክረድኣና እዚ ከነስተውዕል ይግብኣና። እግዚኣብሔር ኩሉ ግዜ ክልእኽ ከሎ መንፈሱ ሂቡ፣ ጸጉኡ ሂቡ፣ ሓይሉ ሂቡ፣ የዕጢቑ ኣብ ርእሱ ተኣማሚኑ እዩ ከዓ ዝልእኽ። ክብሪ ንኣምላኽ ይኹን። ነዚ ከነስተውዕሎ ይግብኣና። ኢየሱስ ጎይታ እዩ። እቲ ዘገልግል ብምግልጋሉ እንታይ ይገብር? ይጽናዕ። ኣብታ ኣገልግሎት ዘገልግላ ዘሎ ኣብ እግዚኣብሔር ዝኸብር እንድሕር ኮይኑ ጸጉኡ እንተኮይኑ ኣብኣ ምጽናዕ ናቱ ግደ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። እምበኣር ንእግዚኣብሔር ምግልጋል ዓስቢ ኣለዎ። እግዚኣብሔር ነቶም ዘገልግልዎ ብኸምኡ ዝገፋዕ ኣምላኽ ኣይኮነን፣ ብኸምኡ ዝርስዕ ኣምላኽ ኣይኮነን። ኣብዚ ምድሪ ዓስቢ ኣለካ፣ ኣብ ሰማይ ድማ ዓስቢ ኣሎ። ኣብዚ ምድሪ እውን ዓስቢ ኣሎ። ክብሪ ንኣምላኽ ይኹን። ዓስቢ ዝህብ ኣምላኽ ኢና ነምልኽ። ናይቲ ዝፀዓርናሉ፣ ናይቲ ንእግዚኣብሔር ዘገልገልናዮ ደሞዝ እግዚኣብሔር ይኸፍለካ። ናይዞም ምድራውያን ዘስርሑና እኳ ሰሪሕና ደሞዝ ዝህቡና፣ ናይ ሰማያዊ ነገር ሰሪሕኻ ግዳ ክንደይ ብዙሕ ዓስቢ ዘይትረክብ። ስለዚ ናብቲ ዓስቢ እናጠመትና ኢና ክነገልግል ዘለና። ማእንታ ነብሳትና ከይሕለላ ዘሕልል ነገር ብዙሕ ነገር ስለ ዘሎ፣ ዘድክም ነገር ብዙሕ ስለ ዘሎ፣ ዓስቢ ካብ እግዚኣብሔር ደሞዘይ ቀሪባ ኣላ። ዕለት 30 ክትከውን ከላ በታ ናይ ምድራዊ ነገር ቀሪባ፣ ዕለት 25 እያ ኣብዚ ዓዲ፣ 24 ክትከውን ከላ ትሕጎሶ ነገር ኣሎ። ሓቀይ ዶ? ምኽንያቱ እቲ ዝፀሃርካሉ፣ ዝረሃፅካሉ፣ ደሞዝካ ክትወስድ ኢኻ ማለት እዩ። ከምኡ ከዓ ናይቲ መንፈሳዊ ነገር ድማ ዝፀዓርካሉ፣ ንእግዚኣብሔር ዘገልገልካዮ ነገር እግዚኣብሔር ድማ ዓስቢ። ኣብዚ ምድሪ ሰላምካ ይበዝሕ። ክብሪ ንኣምላኽ ይኹን። ሰላምካ ኣይውሰድን። እቲ ካብ ኩሉ ዝበልፅ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ። ንልብናን ሓሳብናን ብክርስቶስ ኢየሱስ ሰላምና ህልው እዩ። እቲ ሰላም ድማ እቲ ኣነ ዝህበኩም ሰላም ሲ ናይዚ ዓለም እዚ ኣይኮነን። ናይ እግዚኣብሔር ሰላም ብኩነታት ዘይቅየር። ኩነታት ክለዋወጥ ከሎ ሰላም ኣምላኽ ሰላምካ ይበዝሕ። ኣየብልካን ወላ ሓንቲ ኣይግድሸካን እዩ። ሰላም ኣምላኽ ኣለካ፣ ዕሩፍ ኢኻ። ሰብ ምስ ገንዘቡ ምስ ሃብቱ ከይደቀሰ ዝሓድር መን እዩ? እስኻ ሃሊካ ኣይሃሊካ ብዘየገድስ፣ ግን ሰላም ኣምላኽ እንድሕር ኣለካ ንልብኻን ንሓሳብካን ብክርስቶስ ኢየሱስ ዝተሓለወ እዩ። ስለዚ ኣብዚ ምድሪ ክነገልግል ከለና ሰላም ኣምላኽ ይበዝሓልና እዩ ማለት እዩ። ክብሪ ንኣምላኽ ይኹን። ካልኣይ መለኮታዊ ሓለዋ ድማ ኣለካ። ኣብ ምእታውካ ኣብ ምውፃእ ናይ እግዚኣብሔር መንፈስ ምሳኻ። ኣብ ዝርአን ዘይርአን፣ ካብ ዝርአን ዘይርአን ዝሕልወካ ናይ እግዚኣብሔር መንፈስ ኣሎ። ዝርአ ነገር ስትርኢ ኢኻ፣ ዘይንሪኦ ግን ብዙሕ ነገር ኣሎ። እግዚኣብሔር ካብ ብዙሕ ነገር ዝስውረና፣ ካብ ብዙሕ ነገር ዘናግፈና፣ ካብ ብዙሕ ነገር ዝኣልየና ነገር ዘይርአ ኣሎ። ምኽንያቱ ንእግዚኣብሔር ዘገልግል ሰብ መለኮታዊ ሓለዋ ኣለዎ። መልኣኽ እግዚኣብሔር ኣብ ዙርያቶም ዝፈርህዎ ይሰፍር፣ የናግፍ። ዘናግፍ መልኣኽ እግዚኣብሔር ይልእኸልካ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢዮብ እንድሕር ርኢናዮ፣ ቅድሚ እቲ ፈተና፣ እግዚኣብሔር ዝገብሮ፣ ቅድሚኡ ሰይጣን እንታይ እዩ? ብኩሉ ዚርኡ ዶ ከቢብካዮ ኢኻ? ኩሉ ነገር ናቱስ ሓፂርካዮ ኣለኻ። ሓንቲ እንዶ ከምዚኣ ኣይትብሎ ክሳዕ ዝብል እግዚኣብሔር ሲ ከመይ ከሊልዎ ከም ዝነበረ ንኢዮብ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ስለዚ መለኮታዊ ሓለዋ ኣለና። መለኮታዊ ሓለዋ ኣለና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሰማያዊ ድማ ሓስቢ ኣሎ። ኣብ ሰማይ ድማ ሓስቢ ኣሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ማቴዎስ 5:12 እንድሕር ርኢናዮ፣ ከምኡ ኸዓ ቅድሜኹም ዝነበሩ ነቢያት ሰበብዎም፣ ሰይሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህቡ ይበልኩም። ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ፣ ባህቡ ይበልኩም። ስለዚ እግዚኣብሔር ዘዳለዎ ዓስቢ ኣሎ ማለት እዩ። ክብሪ ንኣምላኽ ይኹን። ኣኽሊል ጽድቂ እዩ። ሓስቢ ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ብኸምኡ ዝሰድድ ኣምላኽ ኣይኮነን። ኢየሱስ ጎይታ እዩ። ስለዚ ኩሉ ግዜ ከነገልግል እንከለና ናብቲ ዓስብና እናረኣና ከነገልግል ኣለና። ናብ ሰባት ዘይኮንና፣ ናብ ካልእ ዘይኮንና፣ ናብ ነገራትና ዘይኮንና፣ እግዚኣብሔር ዓስበይ ክህበኒ ኢልና ናብቲ ዓስቢ እናጠመትና ንእግዚኣብሔር ከነገልግሎ እግዚኣብሔር ይደሊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ ክንጽሊ ኢና፣ ክንጽሊ ኢና። ሃሌሉያ።